ዝዝከር እዩ። እዞም ተመረቕቲ ጥዕና ሕብረተሰቦም ንምውሓስ ኣበርቲዖም ክሰርሑ ምዃኖም እዮም ንኤሪና ገሊጾም። ብዛዕባ እዚ ሰሚራ መሓመድ ሳልሕ ንዘዳለወቶ ጸብጻብ ሻም ተወልደ። ዝሓለፈ ሰሙን ካብ ቤት ትምህርቲ ተሓጋገዝቲ ነርስ መንደፈራ ብሰርቲፊኬት ዝተመረቑ ተሓጋገዝቲ ነርስ ጥዕና ሕብረተሰቦም ኣብ ምውሓስ ኣበርቲዖም ክሰርሑ ምዃኖም ንኤሪና ኣብ ዝሃብዎ ሓበሬታ ገሊጾም። ንሳቶም ኣስዒቦም፣ መንግስቲ ኣብ ርሑቕ ገጠራት ከይተረፈ ትካላት ጥዕና ብምውዳድን ሞያውያን ብምስልጣንን ጥዕና ህዝቢ ንምውሓስ ንዝካየድ ዘሎ ጻዕሪ ብምምጓስ፣ ብወገኖም መደብ ሚኒስትሪ ጥዕና ንምትግባር ቅሩባት ምህላዎም ኣረጋጊጾም። ተዓገስ ዘርኣይን ማካ ጃብርን መንግስቲ ኩሉ ወጻኢታቶም ሸፊኑ ንሓደ ዓመት ዝኣክል ብግብርን ክልሰ ሓሳብን ዝተሰነየ ስልጠና ክቐስሙ ብዝሃቦም ዕድል መጻኢኦም ከማእዝንሉ ዝኽእሉ ሞያ ቀሲሞም ምህላዎም ብምምልካት፣ ኣብ ቀጻሊ ዓቕሞም ከማዕብሉ ከም ዝጽዕሩ ኣብሪሆም። ተምሃሮ ሉና ተስፋይን ኣንዋር ነስረዲንን ብግድኦም፣ ዝተማህሩሉ ዓውዲ ጥዕና ንዘሰክሞም ረዚን ሕልናውን ሞራላውን ሓላፍነት ንምትግባር ኣበርቲዖም ከም ዝሰርሑ ቃል ብምእታው፣ ደረጅኦም ዘመሓይሽሉ ናይ ዲፕሎማን ዲግሪን ባይታ ክጣጥሓሎም ተላብዮም። ካብ ወለዲ ኣቶ ኣርኣያ ተሾመን ወይዘሮ ፋጥና መሓመድን ድማ፣ መንእሰያት ብሞያን ኣካዳምን ንኽህነጹ መንግስቲ ዝገብሮ ዘሎ ወፍሪ ውጽኢቱ ኣብ ኩሉ ጽላታት ርኡይ ከም ዘሎ ብምጥቃስ፣ ደቆም ኣብ ዝተመደብዎ ዕማምን ብንጥፈት ክዋስኡን ዝቐሰምዎ ፍልጠት ኣብ ምምዕባል ዝያዳ ክሰርሑን ከተባብዕዎም ምዃኖም ሓቢሮም።